ሰላም፣ ከመይ ቀኒኹም? ኣርያም ኢሳቅ እየ። ብቐዳማይ ብዛዕባ ኣገዳስነት ናብ ሓኪም ምኻድን ከይሓመምና ኣመት ጥዕናና ምግባርን ተዛሪብና። ተስፋ ገብር ኩላህና ናብ ሓኪም ክንከይድ ወሲንና ክንከውን። እንተ ደኣ ወሲንና ኮይንና፣ እንታይ ክንገብር ከም ዘለና ወይ እውን ብምንታይ ክንጅምር ወይ እውን ከዓ ከመይ ጌርና ሓኪም ንመርጽ ዝብል ሕቶታት ክመጸና ንቡር እዩ። ኣብዛ ናይ ሎሚ መደብ እዘን ሕቶታት ክምልሰን ክፍትን እየ። ናይ ውልቀ ሓኪም ወይ ብእንግሊሽ ፕራይመሪ ኬር ፊዚሽን ዝበሃል ናትካ ወይ ናይ ቤተሰብካ ሓኪም ኮይኑ ብዛዕባ ጥዕናኻ ዓሚቕ ኣፍልጦ ዘለዎ፣ ኣብ ነዊሕ ግዜ ንጥዕናኻ ከመይ ዓይነት ምልውዋጣት ይገብር ኣሎ ዝከታተል። ንኣብነት እንዳዓበኻ ክትከይድ ከለኻ ወይ እውን ካልእ ካልእ ናይ ህይወት ለውጥታት ከም ጥንሲ፣ ሕዱር ሕማም ምስ ዝህሉ፣ ናይ ሕክምና ድሌታት እውን ክህልወካ ስለ ዝኽእል፣ ምስቲ ለውጥታት ንኽትከይድ ብዛዕባ ጥዕናኻ ዝመክር ዝኣልን በዓል ሞያ እዩ። ሕጽር ብዝበለ ከም መወከሲ ወይ ረፈረንስ ናይ ጥዕናኻ ክውሰድ ዝኽእል ናይ ጥዕና ክኢላ እዩ። ፕራይመሪ ኬር ፊዚሽን ወይ ናይ ውልቂ ሓኪም ዝበልናዮ ኣብ ዝተፈላለየ ጽፍሕታት ክሕግዘካ ይኽእል። ንኣብነት ከይሓመምካ ጥዕና ንኽህልወካ ምሳኻ ብሓባር ይሰርሕ። ዓመታዊ መርመራ ወይ ቸክ ኣፕ ንክትገብር ይሕግዘካ። ቀንዲ ናይ ሕማም ረቋሒታት ከነወግድ፣ ንኣብነት ኣብ ላይፍ ስታይልካ ወይ ከዓ ኣነባብራኻ ጥንቃቐታት ወይ እውን ኣብ ቤተሰብካ ተወራራሲ ሕማም ምስ ዝህሉ ነዚ ኣለልዩ ጥዕናኻ ንምዕቃብ ግቡእ ስጉምቲ ንክትወስድ የማኽረካ። ምስ ሓመምካ ከዓ ከመይ ጌርካ ነቲ ሕማም ክተሕውዮን ከም እተከናኸኖን ብኡ ኣቢሉ ከዓ ጽቡቕ ወይ ከዓ ኳሊቲ ዘለዎ ህይወት ንክህልወካ ይሕግዘካ። ሕማምካ ዕሙቕ ዝበለ ኣፍልጦ ዘለዎ ሓኪም ወይ እውን ስፔሻሊስት ኣብ ዝደለልዩ እዋን ከዓኒ ዝሓሹ ስፔሻሊስትስ ኣብ ምምራጽ ክሕግዘካ ይኽእል። ናይ መጨረሻ ከዓ ናይ ሕክምናና ዋጋ እንተ ደኣ ከቢሩ፣ ማሕበራዊ ኣገልግሎት ወይ ከዓ ሶሻል ሰርቪስስ ዝህቡ ትካላት የላልየካ ወይ ከዓ የብርሃልካ። ኢንሹራንስ ካምፓኒታት ምስ ናይ ጥዕና ኣገልግሎታት ወጻኢታትና ኣብ ምኽፋል ብሓባር ይሰርሑ። ኣብቶም ኢን ኔትወርክ ፕሮቫይደርስ እንብሎም ወይ ምስ ኢንሹራንስ ዝተወዓዓሉ ሓኻይም ምስ እትኸዱ፣ እቲ ኢንሹራንስ ሙሉእ ብሙሉእ ወይ ከዓ ዝበዝሐ ክኸፍለልኩም ይኽእል። ኣብቶም ምስ ኢንሹራንስ ዘይተወዓዓሉ ሓኻይም ከዓኒ ወይ ከዓ ኣውት ኦፍ ኔትወርክ ፕሮቫይደርስ ንብሎም፣ እቲ ኢንሹራንስ ብኽፋል ወይ ከዓ ዘይክኸፍለልኩም እውን ይኽእል እዩ። እምበኣር ነዚ ክንከስበሉ ሊስታ ናይቶም ዝተወዓዓልዎም ሓኻይም ወይ ከዓ ኢን ኔትወርክ ፕሮቫይደርስ ክህልወና ኣገዳሲ እዩ። እዚ ሊስታ እዚ ኣብቲ ኦንላይን ኢንሹራንስ ኣካውንትና ወይ ከዓ ደዊልና ክንሓቶም ንኽእል ኢና። እቲ ሊንክ ወይ ቁጽሪ ቴሌፎን ናይቲ ኢንሹራንስ ኣብቲ ድሕሪት ናይቲ ኢንሹራንስ ካርድ ክርከብ ይከኣል። እዚ ኢንሹራንስ ካርድ ንብሎ ዘለና ኢንሹራንስ ምስ ተመዝገብና ዝስደደልና ካርድ እዩ። እቲ ካርድ ከዓ ናይ ፋርማሲ ወይ ናይ ስኒ ወይ ናይ ዓይኒ ወይ ናይ ዝተረፈ ኩሉ ኣካላትና ናይ ኢንሹራንስ ሓበሬታ ዝሓዘ እዩ። ኩሉ ግዜ ከዓ ምሳና ክንሕዞ ይግብኣና እዩ። ምኽንያቱ ኣብ ሕክምና መታን ብቐሊሉ ክንጥቀመሉ፣ ተዘይኮይኑ ካብ ጁባና ክንከፍል ክንግደድ ኢና። ምሳና ተዘየልዩ ማለት እዩ። ክኸብረና ከዓ ይኽእል እዩ። ናብታ ናይ ሕቶ ናይ ሓኪምና ክንምለስ እምበኣር፣ ከመይ ጌርካ ትመርጽ ሓኪም ትብል፣ እቲ ኢንሹራንስ ዝህበና ናይ ሓኻይም ሊስታ ነዞም ዝስዕቡ ነገራት ይሕግዘና። ዝደለናዮም ሓኻይም ንምምራጽ ይጠቕመና። እቶም ሓኻይም ዘተኩሩሉ ዓውዲ ይነግረና። ሕሙማት ይቕበሉ ኣለዉ ድዮም የለውን፣ ማዕረ ክንደይ ንፉዓት ምዃኖም በቲ ሰባት ኣብኡ ዝህብዎ ርእይቶ ክነግረና ይኽእል። ወይ ከምዚ ክንገብር እንተ ደኣ ዘይደሊና ከዓ ኣብ ኢንተርነት ኣቲና፣ ንኣብነት ኣብ የልፕ እቲ ዝሰማምዓና ሓኪም ክንመርጽ ንኽእል ኢና። ምኽንያቱ ኣብ የልፕ ሪቪውስ ወይ ከዓ ርእይቶታት ናይ ሰባት ብዛዕባ ሓኻይም ስለ ዘሎ። ክንመርጽ ከለና ብሓፈሻ እምበኣር ከከምቲ ሕማምና ዘለና ክንመርጽ ንኽእል። ንኣብነት ሽኮርያ እንተ ደኣ ኣለና ወይ እውን ሕማም ልቢ፣ ኣብዘን ሕማማት ብፍላይ ዘተኩር ሓኪም ክንመርጽ ተመራጺ ይኸውን። ኣብ ኣሜሪካ ኣታዊታት ዘይብሎም ወይ ንትሑት ኣታዊታት ዘለዎም ውልቀ ሰባት ኦባማ ኬር ኢንሹራንስ ብመንግስቲ ዝወሃብ ኮይኑ ብነፃ ወይ ብትሑት ክፍሊት ክጥቀሙ ይኽእሉ እዮም። እዚ ኢንሹራንስ ናይ መድሃኒት፣ ናይ ስኒ፣ ናይ ዓይኒ፣ ናይ ዝተረፈ ኣካላትና ንረኽቦ ኣገልግሎት ክሽፍን ይኽእል። ግን ኦባማ ኬር ኣብ ኩሉ ስቴት ዘይክርከብ ይኽእል እዩ። እቶም ሓደሽቲ ስደተኛታት ዝኾኑ ከዓ ኣብ ማሕበራዊ ኣገልግሎት ወይ ሶሻል ሰርቪስስ ዝህቡ ትካላት ኣገዳሲ ሓበሬታታት ክረኽቡ ይኽእሉ እዮም። እዞም ማሕበራዊ ኣገልግሎታት ብመንግስቲ ወይ ብናይ ውልቂ ዝመሓደሩ ናይ ነፃ ኣገልግሎት ዝህቡ ከም በዓል ካቶሊክ ቻሪቲስ ክኸውን ይኽእል። እዚ ከም ዘሎ ፈሊጥና እምበኣር ተጊህና ክንጥቀመሉን ክንረብሓሉን ነቶም ዘይፈልጡ ከዓ ክንነግሮም ኣገዳሲ እዩ። ሕጂ እምበኣር እንታይ ተሪፋ? እቶም ኢንሹራንስ ዘለኩም ቴሌፎንኩም ኣልዒልኩም ቆፀራ ሓኪም ምግባር፣ ምስ ሓኪምኩም ከዓ ምዝርራብ። እቶም ኢንሹራንስ ዘይብልኩም ከዓ ናብዞም ሶሻል ፕሮግራምስ ዝበልኩኹም ከም በዓል ካቶሊክ ቻሪቲስ ብምድዋል ብዛዕባ ዝህብዎ ኣገልግሎት ምውካስ። እምበኣር ኣብታ እትመፅእ መደብ ብዛዕባ ዓመታዊ ቸክ ወይ መርመራ ክዛረብ እየ። ዝኾነ ሕቶ ወይ ኣብ ዝመፅእ ግዜ ከቕርበልኩም ትደልዩኒ ናይ ጥዕና ኣርእስቲ እንተ ደኣ ኣልዩ ኣብ ኮመንት ፀሓፉለይ። ፅን ኢልኩም ስለ ዝሰማዕኩምኒ የቐንየለይ። ተስፋ ገብር ከዓ ክጠቕመኩም። ንጥዕናና ኩላህና ንትጋህ።